አትናቴዎስ መስቀሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ለለ ባህሪ ቅዱስ እግዚአብሔር አምላክና ክሳብ ዝዕለ እዚ ሰላም ብጥዕና ስለዝሓለወና ክብርን ምስጋናን ንዘላለም ዓለም ንዑ ይኹን። ናይ ቅድስት ድንግል ማርያም ኣመላድነት ናይ ቅዱሳን ጸጋን በረኸትን ምስ ኩላትና ህዝበ ክርስቲያን ይኹን። ሓራይን ባር ሎማዓንቲ ከም ፈቃድ እግዚአብሔር አምላክ ብዛዕባ ሓደ ነገር ክንዘራረብ ኢና። ንሱ ከዓ ብዛዕባ እዚ ዘሎ ጉዳይ ናይ ቤተ ክርስቲያን ኣብ ትሕቲ ኣቡነ ሽኖዳን ኣብ ትሕቲ ኣቡነ መቃርዮስን ዘሎ ህዝቢ ወይ ድማ ቤተ ክርስቲያን ብዛዕባ ሕብረት ብዛዕባ ሓድነት ዝምልከት እዩ። ምናልባት ብዛዕባ እዚ ኣብ ዝሓለፈ ግዜ ወይ ድማ ኣብ ዝሓለፈ እዋን ዝተወሰነ ፓርቲ ወይ ድማ ዝተወሰነ ክፋል ተዛሪበሉ ነይሩ እየ። ናይ ሎማዓንቲ ክዛረበሉ ዘለኹ ግን ብዛዕባ እዚ ኣብ እስራኤል ዘሎ ብፍላይ ከዓ ኣቐዲመን 5 ቤተ ክርስቲያናት ምስ ናይ ኣቡነ መቃርዮስ እትመሓደር ቤተ ክርስቲያን ቅድስት ድንግል ማርያም ልዕሊ 2 ዓመትን ፈረቓን ዝወሰደ ዝርርብን ዘተን ምምያጥን ተገይሩ ነይሩ። እተን 5 ቤተ ክርስቲያን ቅዱስ ስላሴ ኢላት፣ ቅዱስ ሚካኤል አሽዱድ፣ ቅዱስ አቡነ አረጋዊ ኢየሩሳሌም፣ ቅዱስ ኪዳነ ምሕረት አሽኮሎን፣ አቡነ ተክለ ሃይማኖት ተልአቪቭ እየን። እዘን 5 እዚኣተን ምስቲ ዘሎ ናይ ቤተ ክርስቲያን ሽግር ምስቲ ኣብ ኤርትራ ኣጋጢሙ ዘሎ ነገራት ኩሉ እዚ ጌጋ እዩ። አቡነ እንጦንዮስ ካብ ወንበር ክእለዩ ኣይግብኦምን፣ ክእሰሩ እውን ፍትሓዊ ኣይኮነን። ከም ሰብ መሰለም ተሓሊሎም ክኽሰሱ ስለ ርእሶም ክካትዑ ስለ ርእሶም ክከላኸሉ ገበነኛ ኮይኖም ተተረኺቦም ከዓ ብገበኖም እቲ ዝግባእ ገበናዊ ወይ ድማ ሲቪላዊ ሕጊ እንተደኣ ኣሎ ኮይኑ የለን ካብ ኤርትራ ግን መሰለም ክሕለወሎም ይግባእ እዩ። ብዛዕባ እምነት ናይ ቤተክርስትያን እንተደኣ ኮይኑ ከዓ እንተደኣ ጌጋ ኣለዎም ኮይኑ ቃሎም ተሰሚዑ መሰለም ተሓሊሎም ኣብ ጉባኤ ቀሪቦም ብዛዕባ ጉዳዮም ብዛዕባ ርእሶም ተኸራኺሮም ነቲ ጌጋ ተባሂሉ ዘሎ እንተደኣ ኣሚኖምሉ ከዓ ብቃሎም መሰረት ከም ስርዓት ቤተክርስትያን ካብ ቤተክርስትያን ክእለዩ ይከኣል እዩ። እዚ ክሳዕ ተገብረ ግን እዚ ኣብ ልዕሊ ኣቡነ እንጦንዮስ ተገይሩ ዘሎ ጉዳይ ጌጋን ዘይ ናይ ቤተ ክርስቲያን ኣካይዳን እዩ። በቲ ሓደ በቲ ካልእ እውን ብመልክዕ ስጋ ክንሪኦ ከለና ሕጊ እንተደኣ ኣፍሪሶም ገበን እንተደኣ ገይሮም ዝእሰር ምክንያት እንተደኣ ኣለዎም ኮይኖም ከዓ ኣይተኸሰሱን ርእሶም ኣይተኸላኸሉን ኣብ ሕጊ ይቀረቡን። እዚ ክኸውን ዘይግብኦ እዩ። ብሰብኣውነቶም ጌጋ እዩ ተፈፂሙ፣ ብሕጊ ቤተ ክርስቲያን ብኣቦነቶም ከዓ ስርዓት ቤተ ክርስቲያን ኣይኮነን ዝብል ነገራት ኣሚነን ተቐቢለን ምስ ናይ ኤርትራ ሲኖዶስ ወይ ድማ ካብቲ ናይ ኤርትራ ሲኖዶስ ተገሊለን ርእሰን ክኢልን ዝኸዳ ዝነበራ ቤተ ክርስቲያናትን ብውሕዱ እዘን ቤተ ክርስቲያናት እዚኣተን እዘን 5 ቤተ ክርስቲያን እዚኣተን ናይ ሓባር ዘሰማምዐን ሽሑ ካበ ብግዚኡ ኣብ ዝተፈላለዩ እዋን ናብቲ ሓሳብ ናብቲ ርድኢት እንተመፃ ብጥቕልል ክንሪኦ ከለና ናብቲ ሰዓት እቲ ግን እዘን 5 ቤተ ክርስቲያናት ናይ ሓባር ጉዳይን እዚ ነይሩ ወይ ድማ ርድኢትን እዚ ነይሩ። ብዛዕባ ነገረ እምነት ንዝምልከት ግን ኣብ መንጎአን ዘየሰማምዕ ወይ ድማ ዘረሓሕቕ ነገር እምነት ብወግዒ ዝተፈልጠ ነገር ኣይነበረን። እዚ እቲ ሓደ ነገር እዩ። በቲ ካልእ ኣብ ትሕቲ ኣቡነ መቃርዮስ ዝነበረት ናይ ቅድስት ድንግል ማርያም ቤተ ክርስቲያን ከዓ ኣብ ነገረ ሃይማኖት ሽግራት ስለ ዘሎ ንሕና ዘይንቕበሎ ነገር ስለ ዘሎ ስለ ዝግበር ዘሎ ብዛዕባ እዚ ብዝርዝር ኣቕሪብና መልሲ ክትቡና ዝብል ሓሳቢ ነይሩ። ብዝርዝር በብቤተ ክርስቲያን ኣቕሪበን ንብዙሕ መዓልታት ወይ ድማ ንልዕሊ 2 ዓመት መንፍቕን ከዓ ጉባኤ ተኻይዱ። በቲ ሓደ ወገን ዝነበረት ኣብ ትሕቲ ኤርትራ ዝነበረት ወይ ድማ ዘላ ናይ እንዳመድህን ዓለም ቤተ ክርስቲያንን ንሳ ኣብ ትሕቲኣ ዘለዋ ማሕበራት ምእመናንን እየን። ስለዚ እቲ ቤተ ክርስቲያን ናይ እንዳመድህን ዓለም ኩላትና ክንፈልጦ ኣብ ትሕቲ ናይ ኤርትራ ስለ ዝኾነት ንክትዘራረብ እውን ፈቃደኛ ኣይነበረትን። ፈቃድ ክወሃባ ዘሎ ብኤርትራ እዩ ፍሉጥ እዩ። ስለዚ ክንዘራረብ ፈቃደኛ ኣይኮንናን፣ ናብ ጉባኤ ክንቀርብ ፈቃደኛ ኣይኮንናን፣ ሓሳብና ምሳኹም ዘየሰማምዓና ብደብዳቤ ፅሒፍና ክንህብ ኣይንደሊና ዝብል ምላሽ ሂቦም። ስለዚ ኣብቲ ዝነበረ ጉባኤታት ወይ ድማ ኪደት ኣይተሳተፉን። እተን ልዕሊ 2 ዓመትን ገለን ዝተሳተፋ እዘን ዝጠቐስኮን 5 ቤተ ክርስቲያናት እየን። ብሓደ ምድብ እተን ቤተ ክርስቲያን ቅዱስ ስላሴ ኢላት፣ ኣቡነ አረጋዊ ኢየሩሳሌም፣ ቅዱስ ሚካኤል አሽዱድ፣ ኪዳነ ምሕረት አሽኮሎን፣ ኣቡነ ተክለ ሃይማኖት ተልአቪቭ። በቲ ካልኣይ ምድብ ከዓ ናይ ኣብ ትሕቲ ኣቡነ መቃርዮስ ናይ ዘላ ቤተ ክርስቲያን ቅድስት ድንግል ማርያም እየን ነይረን። እቲ ዝነበረ ኪደት ጉባኤታት ነዊሕ ስለ ዝኾነ ኣብ ሰዓት እዚ ብዛዕባ ፀብፃብ ክህብ ኣይደልን እየ።
ፀብፃብ ክህቡን ኣይደለኹን ስለዚ ምናልባት ብዛዕባ እቲ ዝነበረ ኪደት ዝርዝር እንታይን ገይሩ እንተገይሩ እንታይን ኣጋጢሙን ዝብል ኣገዳስነት ኣለዎ ካልእ መዓልቲ ክንዛረበሉ ኢና ዝምልከት ኣካል እውን ፀብፃብ ተቕሪቡ ፀገም የብሉን ተዘይቀረበውን ብዙሕ ሽግር የብሉን ሕጂ ክዛረበሉ ለለ ዘለኹ ግን ኣብቲ ዝተገብረ ኪደት ኣብ መወዳእታ ኣመዛዘመ ጉባኤታት ወይ ድማ ኣብቲ መወዳእታ ናይቲ ዓመት ዝተገብረ ብወገን እተን 5 ቤተ ክርስቲያናት ዝተጻሕፈ ደብዳቤ ነይሩ ንሱ ከዓ ብዙሕ ግዜ እኮ ደብዳቤ ይጽሓፍ እንተነበረ ኣብ መወዳእታ ምስማዕ ስለ ዘይመፀ ግን እቲ ዝተደለየ ነገር ናብ ምርዳእ ስለ ዘይተበፅሐ ግን እቲ ዝነበረ ኪደት ወይ ድማ እቲ ዝነበረ ዝርብ ስለ ዝተዓፅወ ኣብ መወዳእታ ብወገን ጉባኤ ዝነበሩ ኮሚቴ ዕርቂ ከምኡ ከዓ ብወገን ኣብ መንጎ ዝነበሩ ሰባት ዝቐረበ ሕቶ እንታይ ነይሩ ስለዚ እቲ ዝቐፀለ ወይ ድማ እቲ ዝካየድ ፀንሐ ጉዕዞ ቤተ ክርስቲያን ብከምዚ ካብ ዝውዳእ እቲ ኣሎ ዝበሃል ትምህርታት ብደብዳቤ ዘቕረብኩሞ ብዙሕ ግዜ እውን ንዛረበሉ ዘለና እተን ቤተ ክርስቲያናት እተን 5 ከም ብሓድሽ ኣብ ሓደ ጠርኒፍኩም ሃቡና እሞ ጠርኒፍኩም ምስ ሃብኩምና ከዓ ንሕና ነዚ ትምህርቲ እዚ ቁኑዕ እንተኮይኑ ቁኑዕ ክንብል ኢና ጌጋ እንተኮይኑ ከዓ ጌጋ ክንብል ኢና ንቕበሎ እንተኮይንና ንቕበሎ ክንብል ኢና ዘይንቕበሎ እንተኮይንና ከዓ ኣይንቕበሎን ኢልና መልሲ ክንበኩም ኢና ካብዚ እንዳሓር ሽዑ እቲ መልሲ ርኢና እንታይ ከም ንገብር ክንውስን ኢና ዝብል ሓሳብ ስለ ዝቐረበ ኣብ መወዳእታ እዘን 5 ቤተ ክርስቲያናት እዚኣተን ከዓ ደጊመን ነቲ ብደብዳቤአን ዘቕረባሎም ነገረ ሃይማኖት ኣብ ሓደ ጠርኒፈን ንሳተን ነዚ ትምህርቲ እዚ ከም ዘይቅበልኦ እቲ ኢየሱስ ክርስቶስ ኣመላድኢ ዝብልን ድንግል ማርያም ተጣብሰ ኣለዋ ዝብልን ክሕደት ምዃኑ እቲ ካልእ እውን ናይ ቤተ ክርስቲያን ኤርትራ ዘይተቕበሎ ስርዓትን ተወፊትን ብምዃኑ ነዚ ነገር እዚ ንስኻትኩም ዘለኩም ሓሳብ ዘለኩም መርገፂ ኣነፂርኩም ማሕተም ጌርኩም ሃቡና ዝብል ደብዳቤ ኣቕሪበ ነይሩ እዛ ደብዳቤ እዚኣ ቀፂለ ከም ብባኤ ኣብቲ ስክሪን ከቐምጣ ቅድሚ ነዚ ደብዳቤ እዚ ምቕማጠይን ኣብቲ ስክሪን ቅድሚ ነዚ ደብዳቤ እዚ ምቕማጠይን ነቲ ደብዳቤ እቲ እንታይ ከም ዝብል ሓሳባቱ ቅድሚ ምዝርዛረይን ግን ኣብዚ ዝሓለፈ መዓልታት ኣብ ፌስቡክ ገጻት እተን ኣብ ተል ኣቢብ ዘለዋ ናይ ቅዱስ ገብርኤል ቤተ ክርስቲያንን ናይ ቅዱስ ድንግል ማርያም ኣብ ትሕቲ ኣቡነ መቃርዮስ ዘላን እተን ቅድምኡ ኣቐዲመን ምሰን 5 ኮይነን ነዚ ትምህርታት እዚ ንቅዱስ ድንግል ማርያም ቤተ ክርስቲያን ናይ ወልፍሶን ዝነበረት ኣብ ትሕቲ ኣቡነ መቃርዮስ ዘቕረባላ ሕቶ ነዚ ሕቶ እዚ ቁኑዕዩ ተባሂሉ ሓደ ከይኮና ወይ ድማ ከይሓብራ ኣይቁኑዕን ተባሂሉ እውን ሊቃውንትን መይዘን ተዛትየን ብዘይ ምስምዕ እንተራዲአን ተዋሓደ ብዘይ ምስምዕ እንተራዲአን መመገደን ክሕዛ ሓቢረን ካብ ዘቐረባ 3 ቤተ ክርስቲያናት ቅዱስ ስላሴ ኢላትን ኣቡነ ኣረጋዊ ኢየሩሳሌምን ቅዱስ ሚካኤል ኣሽዱድን ብጠቕላላ ዘን 5 ቤተ ክርስቲያናት እዚኣተን ሓቢርና ኣለና ቅዳሴ ንገብር ኢና ሓደ ውህደት መፂና ኣለና ኣብ ሓደ ተሳሚዕና ኣለና ዝብል ደብዳቤ ኣንቢበለኹ ኣብ ፌስቡክ ኣቐዲመት ደብዳቤ ከንብቦ እየ ኣብ መወዳእታ ከዓ እቲ ዝሓቶ ሕቶ ድማ ከቐርብ እየ ማለት እዩ ስለዚ ብቐጥታ ናብቲ ኣብ ፌስቡክ ዘሎ በተን 5 ቤተ ክርስቲያናት ዝወፀ ደብዳቤ ክንከይድ እሞ ብድሕሪኡ ከዓ እተን 5 ኣቐዲመን ዝነበራ ኣጋጣሚ ቁፅሪ 5 ኮይኑ እተን ኣቐዲመን ዝነበራ 5 ቅዱስ ገብርኤል ኣይተመስረተትን ነይራ ቅዱስ ድንግል ማርያም ናይ ወልፍሶን ኣብ ትሕቲ ኣቡነ መቃርዮስ ዝነበረት ከዓ ሰኻ በይና ምድብ እያ በቲ ሓደ ምድብ ኮይነን 5 ዝነበራ ግን ኣቡነ ተክለ ሃይማኖት ተል ኣቢብ ቅዱስ ሚካኤል ኣሽዱድ ኪዳነ ምሕረት ኣሽኮሎን ኣቡነ ኣረጋዊ ኢየሩሳሌም ቅዱስ ስላሴ ኢላትን እዚአን 5 ኮይነን ኣብ ነገር ሃይማኖት ሽግር የብልናን ዘባእስ ነገር ኣይጸንሐናን ዝበላየን ኣብ ነገረ ምሕደራ ቤተ ክርስቲያንን ኣብ ናይ ቤተ ክርስቲያን ኤርትራ ጉዳይን ግን በብእዋኑ እየን ዳ ናብ ሓደ መጽአን እምበር ኣብ ትሕቲ ናይ ኤርትራ ሲኖዶስ ዝነበራየን ስለዚ ኣብ ትሕቲ ናይ ኤርትራ ሲኖዶስ ነይረን ኣብ መወዳእታ ግን ናይ ቤተ ክርስቲያን ሽግር ብሓባር ተረዲአን ናብ ሓባራዊ ስምዕ ዝመጻየን ኣብ ኤርትራ ዘሎ ሽግር ብማዕረ በዚን ምኽንያት ኣይንቕበለና ትኾን ዝግባእ ነገር እዚ ኢለን ዝሰማዕ ቤተ ክርስቲያናት እየን ስለዚ ምስ ናይ ቅዱስ ድንግል ማርያም ቤተ ክርስቲያን ኣብ ትሕቲ ኣቡነ መቃርዮስ ዘዘራርበን ዝነበረ ኣርእስቲ ወይ ድማ ዘዘራርበ ከዓ ኣብ ነገረ ሃይማኖት እዩ ሕጂ ኣብ ሰዓት እዚ እውን ሓቢርና ዘላ እውን ኣጋጣሚ ቁፅሪ 5 እዩ ግና ካብተን ኣቐዲመን 5 ዝነበራ ዘይ ሓበራ ክልተ ኣለዋ ካብተን ኣቐዲመን 5 ዝነበራ ዝሓበራ ምዘን ሕጂ ዘለዋ 5 ከዓ ተን 3 እየን እቲ ናይ ሎማዓንቲ ኣጀንዳ እውን ብቐጥታ ወይ ድማ ብቐንዱ ነተን ሕጂ ሓቢርና ኣለና ዝብላ ናይ ቅዱስ ስላሴ ኢላት ናይ ኣቡነ ኣረጋዊ ኢየሩሳሌም ናይ ቅዱስ ሚካኤል ኣሽዱድ እቲ ነገረ ሃይማኖት ቅድሚ ሕጂ ተዛረብኩምሉ
ሕጂ ኣብ ሰዓዚ እንታይ መዕለቢ ተረኺብዎ እንታይ ፍታሕ ተረኺብዎ ኣብ ምንታይ ስለ ዝዕለብኩም ኢኹም ሓቢርና ትብሉ ዘለኹም ንዝብል እዩ ከምኡውን ቅዱስ ገብርኤል ተላቢብ ሽሑካ ደምግዮም ይምፅኡ ሽሑካ ድሕርቲ ዝነበረ ዕርቂ ተወዲኡ እንዳ ማርያም ከም ዝቐጸልዎ ከም ዝነበሩ ቀጺሎም እተን ዝነበረ ሓሙሽተ ብሓባር ክሳዕ ዝመጻ ኣይንበሩ ድሕሮም ዳይምፅኡ እምበር እቲ ዝነበረ ኪደት ናይ ቤተክርስትያን ጉዳይ ዕርቂ እቲ ዝተበጽሐን ኣብ ሰዓቱ ወይ ድማ ምስ መጹ ተነጊርዎም እዩ ፈልጥዎ እዮም እተን ሓሙሽተ ቤተክርስትያናት ተሰሚዕና ዘሎ ምክንያት ናብ ሓድነት ዘምፀን ሓቢረን ክኸዳ ዘግበረን ምክንያት እንታይ ምዃኑ እውን ገና ናብቲ ሕብረት ቅድሚ ምፅኦም ፈሊጦምን ተረዲኦምን ናብቲ ሕብረት ዝኣተው እዮም ስለዚ እዚ ሕቶ እዚ እውን ንዖም ይምልከቶም እዩ ብቐንዲ ግን ነተን ቀዲመን ኣብቲ ጉዳይ ዝነበራ ብኣካል ተሳተፋ ዘለሰ ቤተክርስትያናት ስለ ዝኾነ እዚ ትምህርቲ እዚ ወይ ድማ እዚ ጉዳይ እዚ እንታይ መዕለቢ ተረኺብዎ ዝብል ናይ ሎማዓንቲ ኣጀንዳ እዩ